መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። እዚኣ ቪድዮ እዚኣ ከኣ ንኹላቶም ዕዳ ዘለዎም ወይ ኣብ ዕዳ ከይኣትዉ ዝፈርሑ ወይ ናቶም ዕዳ ዝያዳ ከይኸውን ዝፈርሑ ገና ደሓን ዝኾነ እያ ትምልከት። ወይ ድማኒ ዓቢ ክሬዲት ዘለዎም፣ ያ ካብ ስራሕ እንተወፂኦም እንታይ ክገብሩ እዮም ገለ ኢሉ ዘጨንቆም። ዕዳ ምህላው ማለት ያ ኣብ ዘይጉዳይካ ከብፅሓካ ይኽእል እዩ ብቐሊሉ። ኣብዚ እዋን እዚ ከኣንን ኣለቅሓኒ ክትብሎ ትኽእል ሰብ ስለ ዘየለ፣ ብጠቕላላ ማለት እዩ። መብዛሕትኡ ግዜስ ከቢድ እዩ ንሰብ ኣለቅሓኒ ክትብሎ። ካብ ኩሉ ከዓ ዕዳ እንድሕር ድሮ ኣለካስ መሊስካ ከዓ ዕዳ ክትሓትት ከቢድ እዩ ወይ ኣለቅሓኒ ክትብል። ስለዚ እቲ ህይወትካስኒ ዓቢ ጽልዋ ክገብረሉ ይኽእል እዩ። ቀሊል ኣይኮነን ማለት እዩ። ወይ ጭንቀት ከማን ክገብረልካ ይኽእል እዩ። ብዙሕ ግዜ ከማን ያ እቲ ዝተፈላለየ ክፍሊት ናይ ህይወትና ምስ ነንሕድሕዱ ዝተኣሳሰረ እዩ። ምሽ ኣለኩም እንድሕር ኣስተብሂልኩም ኣብቲ ጽቡቕ ዘለኻዮ ሰባት ምሳኻ ጽቡቕ እዮም። ኣብቲ ዝኸፍኣካ ከዓ ሰባት ትኸስር ኢኻ መሊስካ። እቲ ካልእ ክስራ ከይኣኽለካ ኣብ ካልእ ጎኒ ኣብ ክፍሊት ናይ ካልእ ክፍሊት ህይወትካ ከማን ትኸስር ኢኻ ብዙሕ ግዜ። ብዙሕ ግዜ ከማን ዘጋጥመካ ሓደ ሽግር ክመጻካ ከሎ እሱ ንበይኑ ኣይመጻካን እዩ፣ መሊሱ ካልእ ሽግር ይድርበካ። ወይ ድማ ዘይሓሰብካዮ ከዓ ንመሊሱ የጓንፈካ። ወይ ድማ ከምዚ ዶሚኖ ኤፌክት ዓይነት ኣለዎ። ዶሚኖ ኤፌክት ማለት ንኣብነት እስኻ ካብ ሓደ ሰብ ተለቂሕካ ንበሎ፣ ንዑ ከዓ ክትከፍሎ ይትኽእልኒ ኢኻ። መሊሱ ግን ከዓ ካልእ ዕዳ ዘይሓሰብካዮ መጺካ ኣሎ፣ ንኻልእ ሰብ ከዓ ክትሓትት ኣለካ። ሽዑ እቲ ሰብ እንታይ ክገብር እንድሕር ነንሕድሕዱ ፈሊጡ ክርሕቐካ እዩ። ምሽ ኣለኩም ሶ እስኻ ሽዑ ኣብቲ እዋን እቲ ገንዘብ ጥራይ ኣይኮንካን ትደሊ ዘለኻ፣ ሕውነት ከማን ትስእን ኣለኻ። እሱ ማለት እዩ ዶሚኖ ኤፌክት። ኣብ ሓደ ክፍሊት ኣብ ህይወትካ ጥራይ ኣይኮን ጽልዋ ዘለዎ። ስለዚ ብኸምኡ ከዓ ሓደገኛ እዩ። ማለት ገንዘብ ቀዳምነት ኣብ ህይወትና የብሉን፣ ግን ብዘይ ገንዘብ ከዓ ክንነብር ኣይንኽእልን ኢና። እዚ ከዓ ክንዝክሮ ኣለና። ኣሎራ ስለዚ ኩሉ ዝተኣሳሰረ እዩ። ስለዚ ናይ ገንዘብ ክነግረኩም ከለኹ ስኒ ፖዚቲቭ ክትርእይዎ ኣለኩም እምበር ከምዚ ናይ ገንዘብ ጥራይ ኮይኑ ገለ ክትብሉ የብልኩምን። ብዘይ ገንዘብ ሓደ ክንንቀሳቐስ ኣይንደልን ኢና። ያ እሱ እቲ ዓለም ከምኡ እዩ ማለት እዩ። እስኻ ኢኻ እቲ ገንዘብ ከዓ ተምፅኦ እምበር እቲ ገንዘብ ንዓኻ ኣይመልሰካን እዩ ወይ ኣየምፃካን እዩ። ስለዚ ልዕሊ ኩሉ ጥዕናኻ እዩ ኣገዳሲ። ጥዕና እንድሕር ኣለካ ከዓ ኩሉ ከም ትበፅሖ ክትፈልጥ ኣለካ። እቲ ዕዳ ሎሚ ተኸሚሩ ዘሎ ድሓር ንመጻኢ ከማን ናብ ዜሮ ክምለስ ይኽእል እዩ። እስኻ ጥራይ ሓደ ክትጥንቀቕ ዘለካ ኣብ ዘይ ጭንቀትካ ኣብ ዘይ ሽግርካ ክትኣቱ የብልካን ብሓፂሩ ማለት እዩ። እንታይ ማለት እዩ እዚ ክትብሉ ንከለኹም ከኣኒ እንታይ እዩ? ኣብዚ እዋን እዚ ብዙሕ ግዜ ናይ ብሩር ናይ ወርቂ ይዛረበኩም ኣለኹ፣ ግን ኣብ ከምኡ ኦፍ ኮርስ እቲኦም ዘለዎም ጥራዮም ክኣትዉ ዝኽእሉ። እቲኦም ዘይብልኩም ከኣስኒ እንታይ እንተገበርኩም ይሓይሽ ክብለኩም ይደሊ። ሕጂ ሓደ ክልተ ነጥብታት ክነግረኩም ይደሊ። ብጀካ እዚ ነጥብታት ግን ካልእ ፕሌይሊስት ክሬዲት፣ ሹፋ ገለ ዝብል፣ ለቃሕ፣ ዕዳ ዝብል ፕሌይሊስት እሳ ከዓ ፈትሽዋ፣ ወይ ገንዘብ ፕሌይሊስት መዓት ቪድዮታት ከማን ነዚ ኣመሰለ ኣርእስቲ ዝሽፍን ኣለኩም ማለት እዩ። ሕጂ ኣብቲ ቀንዲ ክንኣቱ እንታይ እዩ? ንኣብነት እስኻ ካብ ባንክ ገንዘብ ተለቂሕካ ኣለኻ፣ ወይ ካብ ሰባት ተለቂሕካ ኣለኻ፣ ኣብ ዝኾነ ዕዳ ኣለካ ማለት እዩ። እንታይ ማለት እዩ? ሕጂ ንመጻኢ እዚ ብሩር ወርቂ ግዝኡ ክብል ከለኹ እዚ ፋይናንሽል ኮላፕስ ወይ ፋይናንሽል ክራሽ ወይ ድማኒ እንታይ ይበሃል ብትግርኛ፣ ምዝቅልውላው ናይ ኢኮኖሚ ዘሎ ጭራሽ ናብ ዑነት ከይወድቕ፣ እቲ ኢኮኖሚ ስኒ ጭራሽ ክዓንው ይኽእል እዩ ኣብዚ እዋን እዚ እዩ ዝበሃል ዘሎ። ተረዲኹምኒ? እዚ ከዓ ዝተፈላለየ ኣርእስትታት ምኽንያታት ኣለዎ። ሓደ ምኽንያት ብዙሕ ግዜ ነገርኩኹም እዚ ኢንፍሌሽን እዩ። ብጀክኡ ከዓኒ ጂኦፖለቲካል ፕሮብለምስ እያ። እዚ ምስሕሓብ ኣብ ዓለም ዘሎ፣ ውግኣት ኣብ ዓለም ዘሎ ኩሉ ጽልዋ ኣለዎ። ከምኡ ከዓኒ መዓት ዕዳ ስለ ዘለዎም እቲኦም ሃገራት እዩ። ብዙሕ ካልእ ኣርእስትታት ከ ኣሎ። እቲ ኢኮኖሚ ንባዕሉ፣ እቲ ናይ AI ምዕባለ ንባዕሉ ብዙሓት ሰባት ካብ ስራሕ ይወፁ ኣለዉ። ብሕጂ ከማን ገና ሰባት ካብ ስራሕ ክወፁ እዮም። እቲ ወዲ ሰብ ደኣ እንታይ እሞ ክሰርሕ እንድሕር AI ኩሉ ትወስዶላ? ስለዚ ንሕና ኣብዚ እዋን እዚ ኣብ ናይ ስግግር ግዜና ዘለና፣ ስግግር ትራንስፎርሜሽን ንገብር ኣለና ማለት እዩ። እንታይ ማለት እዩ? ካብ ሓደ ኤራ፣ ካብ ሓደ ግዜ ናብቲ ሓድሽ ግዜ ንኸይድ ኣለና ኣብ ዝተፈላለየ ኣርእስትታት ማለት እዩ። ብኸምኡ ከዓኒ ኣብዚ እዋን እዚ ክትሓስብ ኣለካ፣ እንታይ እንተገበርኩ ይሓይሽ? ከምዚ ኸ ክቕፅል ይኽእል ድየ? ኣማዞን ባኮ ሓፍ ኮፍ ኣቢለ ይኣኽለኒ ድዩ? ኣብ መጻኢ ሄርመስ ሰሪሐ ኸ እኹል ድዩ ኢልካ፣ ፋብሪካ ማካይን ዝሰርሐን ዘለኹ ኸ እኹል ድዩ ኢልካ ክትሓስብ ኣለካ። በርከ ኣብ መጻኢ እዚ ኩሉ ስራሓት ብAI ክፈትሕዎ ይኾኑ እዮም። ኩሉ ኣይኹን፣ መብዛሕትኡ ግን፣ ተረዲእኹምኒ? ስለዚ ገሊኦም ሰባት ናይ ግድን ካብ ስራሕ ክወፅኦም፣ ውፅኢቱ ከዓ ድሮ ንሪኦ ኣለና ኣብ ዝተፈላለየ፣ ኣብ ፋብሪካ ጥራይ ኣይኮነን። ሕጂ ንኣብነት ኣብዚ ዝሓለፈ ዓመት ካብ እዚአን፣ ያ፣ ካብ ወርሒ 3 ትሒዙ ወርሒ 2 ዓሚ ክሳብ ሕጂ ዘሎ፣ ንመን እዮም ዝትክኡ ዘሎ? ኣብ ኦፊስ ዝሰርሕ ሰብ። ኣብ ኦፊስ ከማን ዓይነት ስራሕን እቲ ኣድሚኒስትሬሽን ስራሕ፣ ንኣብነት ኣብ ባንክ ወይ ኣብ ዝኾነ ኦፊስ ኣድሚኒስትሬሽን ዝሰርሑ እሱኢታት ዳርጋ ሕጂ ኩሉ ብAI ክገብርዎ ይፍትኑ ኣለዉ። እቲ ኩሉ ግዜ ሓደ ስራሕ ዝኾነ፣ ሓደ ኣገባብ ዝኾነ፣ zum Beispiel Rechnungswesen፣ እዚ ንኣብነት ማኖንግ፣ ኣዞ እዚ እንድሕር ዘይኸፈልካ ክፈል ገለ ዝብል፣ ያ፣ ኣብታይሉንግ ማለት እዩ። ማኖንግስዌዝን ይበሃል ብጀርመን። And እሱኢታት ይትክእዎ ኣለዉ። ሕጂ ንዓና እንታይ እዩ ኣገዳሲ? እቲ ግዜ ከም ዝቕየር ዘሎ ስለ ዝፈለጥና እንታይ እንተገበርና ይሓይሽ? ዕዳ ዘለና ኸ እንታይ ማለት እዩ? ሕጂ ንኣብነት እቲ ኢኮኖሚ እንድሕር ወዲቑ ወይ ሓንቲ ባንክ እንድሕር ወዲቓ ኣብኣ ዕዳ ኣለካ፣ እሳቲኣ ባንክ ትሓድገልካ ድያ? ስለሳ ክሳራ ዝኸሰረት ናትካ ኸማን ከም ክሳራ ኢላ ድያ ተዓፅዎ ኣብቲ ናታ ቡክኪፒንግ? ኖ። ከም ከሲረ እሞ ኣነስ ደሓን እዚ ኸማን ዕዳ ነይርዎስ ኣየድልየንን እዩ ገንዘቡ ኣይትብለካን እያ። እንታይ እያ ትገብሮ? እቲ ዕዳ ናትካ ናብ ካልእ ኢንስቲትዩሽን፣ ኢንሶልቨንስ ፈቫልታ ዝበሃሉ፣ እቲ ኢንሶልቨንስ ማለት፣ ያ፣ እንድሕር ከሲራ በቃ ዓፅያ ማለት እዩ፣ ያ፣ ባንክራፕት ከይዳ ማለት እዩ እቲኣ ባንክ። ንኣብነት ሽዑ እቲ ኢንሶልቨንስ ፈቫልታ ከዓ ናትካ ዕዳ ከም ናትካ ወይ ናይ ካልኦት ብዙሓት ዓሚላት እሱ ይወስዶ። እቲ ኢንሶልቨንስ እሱ የመሓዳድሮ፣ ሓደ ሰብ ወይ ሓደ ኦፊስ የመሓዳድሮ። ሽዑ ኣብ ክንዲ እቲ ኣብ ባንክ ክፈል ዕዳኻ ትብለካ፣ እቲ ኦፊስ ሓድሽ ክፈል ዕዳኻ ይብለካ፣ ይገዝኦ፣ ይወስዶ ማለት እዩ። እሱ እዩ ዘመሓዳድሮ። እሱ ከዓ ካብቲ ገንዘብ ዘእተዎ ብኣኻ ክስታይ ይገብር። እዚ፣ ያ፣ ናቱ መሃያ ይኽፈል ማለት እዩ። And of course ከዓ ኣብኡ ኸማን ዝያዳ ይሓትኻ እዮም ገንዘብ ማለት እዩ። ብእዋኑ እንድሕር ዘይኸፈልካዮ መሊሶም ዝያዳ ይውስኹልካ። በርከሱ ኸማን ከም ገለ ክኽፈል ኣለዎ ማለት እዩ። እቲ ኣብ ባንክ ከዓኒ ከሲራ ኣላ፣ እሱ ገዚእዎ ኣሎ። ከምኡ ከዓ ኣብ ዝኾነ ክስታይ እቲ ኢኮኖሚ ስቴብል እንድሕር ዘይኮነ፣ እቲ ዕዳ ዝነበረካ ኸማን ዝያዳ ክኸውን ይኽእል እዩ። ኣሎ ግዜ ዝያዳ ዝኾነሉ ግዜ። ከከም እቲ ሸርፊ እንድሕር ኣጸቢቑ ተቐይሩ፣ ሽዑ እቲ ናትካ ዕዳ ዝነበረ ኸማን ዝያዳ ክሓትኻ ይኽእሉ እዮም። እሱ ጥራይ ዘይኮነ፣ እቲ ወለድ ከማን ከከም ኣብቲ ኮንትራት ናትካ እንድዩ ወሳኒ። እቲ ኮንትራት ናትካ ሕጂ ንኣብነት ክንዲ ዝወለድ ኣለካ፣ ግን ቫሪያብል እንድሕር ኮይኑ ክቀያየር ይኽእል ማለት እዩ። ሕጂ ንኣብነት ኣብዚ እዋን እዚ 2.8 ትኸፍል ኣለኻ። ኣብቲ ንእሽተይ ጽሑፍ ግን ኣብ ከምዚ ኩነታት፣ ኣብ ከምዚ ኩነታት ግን ኣጸቢቕና ዝያዳ ወለድ ክንሓትት ንኽእል ኢና ዝብል ኣሎ። ንኣብነት እንድሕር ኩሉ ከዓ ኣይተንብቦን ኢኻ ብዙሕ ግዜ። ኣሎራ፣ 6% ክሓቱኻ ይኽእሉ እዮም ወይ 5% ክሓቱኻ ይኽእሉ እዮም። ስለ ኣብ ከምዚ ኩነታት፣ ከምዚ ኩነታት ዝያዳ ወለድ ክንሓተካ ይፍቀደልና ኢልካ ኣፈሪምካ ኣለኻ ማለት እዩ። እዚ ሕጂ መብዛሕትኡ ግዜ ኣብ ፕራይቬት ክሬዲት እዩ። ያ፣ ኣብ ናይ ገዛ እኳ ልክዕ ትፈልጡ ኢኻ ክንደይ ከም ትኸፍል፣ በርከ ብብዝሒ ስለ ዝኾነ ድማ ከዓ እቲ ገዛ ከዓ ከም ትሕጃ ስለ ዘለዎም፣ ፍሉጥ እዩ ክንደይ ከም ትኸፍል። እዚ ፕራይቬት ክሬዲት ግን ሳምታይምስ ብንእሽተይ ይፅሕፉልካ ኣብኡ ኣብ ከምዚ ኣሸጋሪ ግዜ ወይ፣ ያ፣ ጸገም ናይ ኢኮኖሚ እንድሕር ኣሎ ዝያዳ ክንሓተካ ንኽእል ኢና። ኣብ ከምኡ ግዜ ሽዑ ክሓቱኻ እዮም። ኣሎራ ኣብቲ ቅልውላው ናይ ኢኮኖሚ ዘሎስ መሊሱ ናትካ ዕዳ ከዓ ዝያዳ ይኸውን ኣሎ። ኣብቲ ስራሕ ዘየለ ግዜ፣ ኣብቲ ቅልውላው ናይ ኢኮኖሚ ዘሎ፣ ንኩሉ ሰብ ከፊእዎ ዘሎ፣ ሕጂ እስኻ ካብ ሰብ ክትልቃሕ ኣይትኽእል፣ ካብ ገለ ክትልቃሕ ኣይትኽእል። ሶ እንዳን ካልእ ከዓ እቲ ፀገም ዘሎ፣ ኣብ ከምኡ ግዜ ቅልውላው ናይ ኢኮኖሚ እንዳበርትዐ እንድሕር መፂኡ ከዓኒ ካልኦት ባንክ ቅሩባት ኣይኮኑን ንዓኻ ክሬዲት ክህቡኻ። ድሮ ኣብ ካልእ ምኽፋል ስለ ፅቡቕ ዘይትኸፍል ዘለኻ ወይ ድማ ከም እሙን ወይ ብዙሕ ገንዘብ ዘለካ ስለ ዘይትቁፅር፣ ድማ ከዓ ከም ገዛ ትሕጃ ስለ ዘይብልካ ንዓኻ ክህቡኻ ኣይክእሉን እዮም መሊሶም። ኣሎራ ናብ ካልእ ባንክ ኡምሹልድን ክትገብር ትኽእል እንዲኻ። ሕጂ ንኣብነት ኣነ ዶይቸ ባንክ ገንዘብ ኣለኒ፣ እቲ ክሬዲት ላዕሊ እዩ። ሽዑ ናብ ካልእ ባንክ ከይደ ከዓኒ እስከ ካልእ ኣንገቦት ሃቡኒ፣ ካልእ እስከ እንታይ ክኸፍል ይኽእል ኣባኹም። እዚ ከዓ ኣብ ኩሉ እዩ። እዚ ናይ ዝብለኩም ሕግታት ሕጂ ኣብ ሙሉእ ዓለም እያ። ናይ ጀርመን ጥራይ ኣይኮነን። ጀርመን ከማን እንድሕር ወሲኸሉ፣ ሶሪ። ኡምሹልድን ማለት እቲ ዕዳ ናትካስ ናብ ካልእ ባንክ ትሸጦ። ሽዑ እቲኦም ባንክ ናትካ ሓድሽ ዓሚል ናብቲኦም ካልእ ባንክ ትኸውን ማለት እዩ። እዚ ሕጂ ኣብቲ ኢኮኖሚ ፅቡቕ እንድሕር ኣሎ ኩላቶም መርሓባ እዮም ዝብሉኻ። እቲ ኢኮኖሚ ግን ዕንውንው ክብል እንድሕር ጀሚሩ ወይ ክራሽ እንድሕር ኣሎ፣ እቲኦም ባንክ ሓደሽቲ ዓሚል ምስ ሓድሽ ዕዳ ኣይደልዩን እዮም። በቃ ብሓፂሩ ተረዲኹምኒ? ወይ ኢላ ነቲ ሰብ ኣፀቢቖም ቅድሚኡ ከም እሙን ወይ ቅድሚኡ ምስኡ ቢዝነስ ገይሮም ነይሮም ክኾኑ ኣለዎም። ተረዲኹምኒ? ሶ ኣብ ከምዚ ሕጂ ብኸምኡ ስለምንታይ ይብለኩም ኣለኹ እዚ ኣነ መታን ክትቀራረቡ። እቲ ምቅርራብ ገንዘብ ዘለዎ ጥራይ ኣይኮነን ዝቀራረብ። ሕጂ እቲ ዘይብሉ ከማን እስከ እቲ ሪስክ ናተይስ ከመይ ገይረ ከውሕዶ ይኽእል? ኣብዚ ዘለኽዎ ኩነታት ሕጂ ከማን ኣይጠዓመንን። ፅባሕ ንግሆ ኸ ከመይ ክኸውን እዩ ናተይ? እቲ ዕዳ ምናልባት ምስቲ ክራሽ ኩሉ ሕጂ ገሊኡ ሰብ ከምኡ እዩ ዝርድኦ። ባይ ዘ ወይ ፃዓዱ ከማን እቲ ኢኮኖሚ ቶታሊ እንድሕር ዓንያስ እንታይ ገዲስኒ? ኩሉ ዕዳ ይድምሰስ እዩ። ከምኡ ትሰሚዕ ኢኻ ብዙሓት ተራ ሰባት። ወይ ድማ ሕጂ ቀልጢፍና ዕዳ ንግበር፣ መታን ድሓር ክድምሰስ እዩ ደይ። ኩሉ እንድሕር ወዲቑስኒ ኩሉ ዕዳ ከማንስኒ ክድምሰስ እዩ። ከምኡ ዝበሃል የለን። ዕዳ ዕዳ እዩ በቃ። ስለዚ ግን ኣብ ገሊኡ ታራ ሰብ ከምኡ ርድኢት ኣሎ ይገርመኩም። ኣብ ፃዓዱ ከማን ሕጂ ስኒ ዝበለፀ ግዜ ዕዳ ክትገብረሉ፣ እዚኣ ኢኮኖሚ ሰንከልከል ስለ ትብል ዘላስ ፅባሕ ንግሆ ኩሉ ክሓድጉልና እዮም ደይ። ኣሎራ ዕዳም ትገብረሉ ግዜ ኢሎም ከዓ ከምዚ ዓውዓው ዝብሉ ኣለዉ ሰባት ገሊኦም። ግን ኣፍልጦ ዘይምህላው እዚ ከምኡ ምባል ማለት እዩ ብሓፂሩ። ሶ ስለዚ እቲኦም ናይ ገዛ ግን ኩሉ ግዜ ፍሉይ እዩ። ባይ ዘ ወይ ናይ ገዛ ኩሉ ግዜ ከም ትሕጃ እቲ ገዛ ንባዕሉ ስለ ዝኾነ ፀገም ኣይኮነን። ክትቅይር ከማን ኤኒ ታይም ክትቅይር ትኽእል ኢኻ ናብ ካልእ ባንክ። ብርከ ትሕጃ ኣለዎም። እስኻ እንድሕር ዘይከፈልካስ እቲ ገዛ ክሸጥዎ ይኽእሉ እዮም። ተረዲኹምኒ? እቲ ወላ ሓደ እንድሕር ዘይብልካ ፕራይቨት ክሬዲት፣ ኮንሱመር ክሬዲት ዝበሃል ኣብ ካልእ ኩሉ ገሊፀ እየ እንታይ ዓይነት ክሬዲት ከም ዘሎ። ካልእ ፍልልያት ከማን ኣሎ፣ ግን እዚአን እቲአን ቀንዲ ሕጂ ክዛረበለን ዝደሊ። ኣብ ካልእ ቪድዮታት ግን ዝያዳ ገሊፀ ኣለኹ። ሕጂ እዚ ኣፍልጦ ክንፈልጦ ኣለና ንሕና እንታይ ፍልልዮ ከም ዝኾነ und ፅቡቕ ከም ዘይኮነ ኣብዚ እዋን እዚ ዕዳ ከም ትገብር። እቲ ሰብ ከምኡ ክብል ከሎ ጌጋ ከም ዝኾነ እየ ክርዳእኩም ዝደሊ። ምናልባት እንድሕር ከምኡ ሰሚዕኩም ዶ ትፈልጡ? እዚ ግዜ እዚ ዝበለፀ ግዜ ዕዳ ክትገብረሉ? ኖ፣ እዚ ግዜ እዚ ዝበለፀ ግዜ ገንዘብካ ክተዋፍረሉ እዩ። ይውሓድ ይብዛሕ እቲ ውሑድ ዘለዎ ከማን ፅባሕ ክዕወት ይኽእል እዩ። ከምዚ ቀፃሊ ዝብለኩም ዘለኹ ሎሚ ቅነ ኣብ ናይ ናተይ ክስታይ ኣብቲ ዋትስኣፕ ግሩፕ ናትና እተዉ፣ ኣብኡ ዝያዳ ኢንፎርሜሽን ወይ ሕቶ እንድሕር ኣለኩም ቀጥታ ክትሓቱኒ ትኽእሉ፣ ክትኣትዉ እንድሕር ደሊኹም ያ። እንድሕር ኣፍልጦ ደሊኹም ክተጥርዩ ጥራይ ደሊኹም ከማን ምሳና ክትእከቡ ትኽእሉ ኢኹም፣ ፀገም የብለይን። ዘለዎ ገንዘብ ጥራይ ክእከብ ከማን ኣይደልዮን እየ ያ። ኣብኡ ነንሕድካ ክትለዋወጥ ከማን ፅቡቕ እዩ። ገሊኦም ሰባት ከማን ሕጂ እንታይ ይገብሩ መሲልኩም? ካብቲ ናይ ባንክ ዓለም መታን ክወፁ ናብ ፕራይቨት ሰባት እቲ ዕዳ፣ ንኣብነት ዕዳ ኣለካ ምሽ፣ እስኻ ኣብ ባንክ ብዙሕ ክስታይ ትኸፍል ኣለኻ። እዚ እንታይ ዝበሃል ወለድ፣ እቲ ወለድ መታን ክቕንሰልካ ሽዑ ገሊኦም ያ ብሩኻት ዝኾኑ ድዮም እስኻ ትፈልጦም ድዩ፣ በቃ ከም ሕውነት ምሕዝነት ኢሎም እቲ ወለድ ኣፀቢቖም ይቕንሱ ወይ ብዘይ ወለድ ከዓ የትክኡልካ ካብቲ ባንክ። ሽዑ ነቲ ባንክ ብምሉእ ትኸፍሎ፣ እስኻ ከዓ ግን ብስነ ስርዓት ከዓ ነቲ ሰብ ዘለቃሓካ ትኸፍሎ ማለት እዩ። ከምኡ ከዓ ይከኣል እዩ። ከምኡ ብፅሑፍ ከዓ ክትሕዞ ኣለካ። ብፅሑፍ ፅባሕ ንኮ ኣይሃብካንን ኣይተቐበልኩኻን ኣብ ክንዲ ትበሃሉ፣ ኣብ ዝኸፈለካ ግዜ ከዓ ነንሕድካ ክትፈራረም ኣለካ። ፎርሙላ ገለ ከማን ኣሎ ኣብ ዌብ፣ ኣብዚ ኢንተርኔት ክትረኽቦ ትኽእል ኢኻ። ከምኡ Privatdarlehensvertrag ይበሃል ብጀርመን እዚኢታት ማለት እዩ። ሕጂ እንታይ ክብለኩም ይደሊ፣ ኣነ ነቲኦም ዕዳ ዘለኩም፣ ፕርክ ቅድሚ ሕጂ ብዙሓት በብሓደ ተዛሪብኩም እንትፈልጡ እንዲኹም፣ ኣነ ግን በብሓደ ከማኽረኩም ኩሉ ግዜ ከቢድ እዩ። ግን ከም ሓሳብ ኣነ ሓደ ሰዓት ድዩ ሰዓትን ፈረቓን ክህበኩም ይደሊ። ነቲኦም ከምኡ ኣብ ቅልውላው ዘለኹም፣ ትሽገሩ ዘለኹም፣ ኣብ ዙም ክንራኸብ። ኣብ ኩላትኩም ዕዳ ኣለኒ ወይ ዕዳ ኣለኒ እሞ ተሸጊረ ኣለኹ፣ እንታይ እንተገበርኩ ሓይሽ፣ ወይ ድማ እቲ ናተይ ክስታይ ሓሳብ ክነግረኩም እምበር፣ ክኢላታት ዘማኽሩ ናይ ዕዳ ኣለዉ እያ። ካልኦት ሰባት ኣፍልጦ ናይ ከምዚ ብዝያዳ ዘለኩም ከማን ኣብኡ እንድሕር መፂኹም ሓጊዝኩምና ፅቡቕ ይብሎ። ደስ ይብለኒ። ኣብ ዙም ሰዓት ገለ ክህበኩም፣ ሰዓትን ፈረቓን ማክሲሙም ክህበኩም፣ ሕቶታትኩም ክትሓቱኒ ብሓንሳብ ኮይና ኣይሕፍረኩም ከኣኒ። እዚ ዕዳ ኣለኒ እሞ ብዕዳ ከም ዘለኒ ክፍለጥ ኣይደልን እየ ዶ ገለ ዝበሃል ነገር የለን። ኣነ በብሓደ ክዛረበኩም ኣይክእልን እየ። ነቲ ሰብ ነንሕድና ክንመሃረሉ ኢና። ቁስልኻ ከይነገርካ ከዓ ፈውስኻ ክትረክብ ኣይትኽእልን ኢኻ ዝበሃል ምስል ኣሎ መስለኒ። ሶ ከምኡ ከዓ እዩ እቲ ህይወት። እንድሕር እስኻ ክትሓብኦ ፈቲንካ፣ ምሳይ በይንኻ ናይ ግድን ክትዛረብ ደሊኻ፣ ኣነ ግን በብሓደ ግዜ የብለይን እብለካ ኣለኹ። ናብቲኦም Schuldnerberatung ከማን ክትከይድ ትኽእል ኢኻ፣ ጸገም የለን። በብሓደ ግን በይንኺ ደልየኪ ኣለኹ ክትብለኒ ከቢድ እዩ። ኣነ ግን ኩላትና ሓደ ዝበልክዎ ንዓኻ ዘረዳእኽዎ ከዓኒ ንኻልኦት ክጠቕሞም ተስፋ ይገብር። ስለዚ እንታይ ክንገብር ንኽእል? ኣብ ታሕቲ እቲኣ ዋትስኣፕ ግሩፕ ክሓድገልኩም እየ እሞ ናይ ክስታይ፣ ናይቲ ብሩርን ወርቅን ብዘየገድስ፣ ብርኪ ኣብ ካልእ ግሩፕ እንድሕር ገይረኩም ቁፅርኹም ክረኣዩ። ምሳና ተሓወሱ እሞኒ ሽዕኡ ኣነ ኣብቲኣ ዋትስኣፕ ግሩፕ ዕለት ክንደይ መዓስ ከምኡ ቆፀራ ከም ዘለና ክነግረኩም እየ። ኣብኡ ፅን ኢልኩም ጥራይ ስምዑ። ሽዕኡ ኣብቲ ዙም መሊሰ ክገልፀልኩም እየ ብናተይ ሸነኽ። ሽዕኡ ኣብኡ ከዓ ሕቶታትኩም ትሓቱኒ። እንድሕር ብድምፅኹም ክትፍለጡ ዘይደለኹም ኣብቲ ዙም ከዓኒ፣ ኣብቲ ዙም ኣይትፈልጥን ኢኻ፣ ቴሌፎንካ ኣይረኣይን እዩ። እቲኣ ሊንክ ጥራይ እየ ዘሰደልኩም። ብርኬ ኣኖኒም ማለት እዩ ዳርጋ ክትብሎ ትኽእል ኢኻ። ኣብቲ ዋትስኣፕ ግሩፕ ናይ ወርቅን ብሩርን እንድሕር ኣቲኹም ከዓ ኣብኡ ክሓድገልኩም እየ እቲኣ ዙም። ተረዲኹምኒ? እዚኣ ናይ ዕዳ ዘለኩም እያ ኢለ ክሓድገልኩም ይኽእል እየ። ብውሽጢ ግን ንበይነይ በቲኣ ዋትስኣፕ ናባይ ቮይስ ጌርካ ናትካ ሕቶ ክትሰደለይ ትኽእል ኢኻ። ኣብቲ ዙም ሽዑ ብዙሕ ዘረባ ኣየድልየካን እዩ። ኣብቲኣ ዙም ዝተራኸብና ከዓ ኣነ ክምልሰልኩም ደስ ይብለኒ። ንበይንኹም ግሩፕ፣ ዋትስኣፕ ግሩፕ ዘይምግባረይ ከዓኒ፣ ስለ ከም ያ ኣኖኒም ክትኮኑ ከዓ ስለ ዝደለኹ ማለተይስ ደስ ኣይብለካን እዩ። ኩሉ ግዜ ዕዳ እንድሕር ኣለካ ስክፍታ ኣለካ። ስለዚ ክስታይ፣ ኣብቲ ናይ ብሩርን ወርቅን ዘዋፍሩ ዘለዉ እንድሕር ኣቲኹም ከምኦም ኢኹም ትመስሉ ብሓፂሩ። እሱ እዩ እቲ ሓሳብ ናተይ። ግን እቲ ዙም ንበይንና ክንገብሮ ኢና ማለት እዩ። ግን ዌልካም፣ ኤቭሪዋን ኢዝ ዌልካም። ኣብኡ ከማን ማለት እቲ ዕዳ ዘይብሉ ከማን ክመፅእ፣ ከም ትምህርቲ ክመፅእ ይኽእል እዩ። ግን ቀንዲ ነቲኦም መፍትሒ ትደልዩ፣ ምናልባት ምኽሪ ትደልዩ፣ በቲ ዓቕመይ ክነግረኩም ደስ ይብለኒ። And እንታይ እንተገበርካ ከዓ ይሓይሽ ኣብዚ እዋን እዚ ዕዳ እንተለካ ክብለካ ይደሊ ማለት እዩ። ወይ ሕቶታትካ ክምልሰልካ ወይ ናበየናይ ኢንስቲትዩሽን ከ ክትከይድ ትኽእል፣ እሳቶም ከ እንታይ ዓይነት ሓገዝ እዮም ዝህቡኻ? በርከ ንጥዕናኻ ከማን ፅቡቕ ኣይኮነን ዕዳ ብሓፂሩ። ምሽ ኣለኩም 10 ግዜ ደብዳቤ ክትቕበል፣ እሱ ስትረስ ይገብረልካ እዩ ንባዕሉ። እዚኦም ከዓ ንክፈል ይብሉኻ፣ እቲኦም ከዓ ገለ ደብዳቤ ይሰዱልካ። እዚ ንባዕሉ ማራ ስትረስ ክኣትወካ ክእል እዩ ብዘይ ከይተረዳእካ። ስለዚ ከምኡ ክንገብር ኢና። ብዘየገድስ ባይ ዘ ወይ ኣበየናይ ሃገር ከም ዘለኹም፣ ናይ ደቂ ጀርመን ጥራይ ኣይኮነን፣ ፕርከ እቲ ናይ ዕዳ ናይ ባንክ ዓለም ድዩ ገለ ድዩ ይመሳሰል እዩ። እዚ ከዓ ሓፈሻዊ ምኽሪ እየ ዝህበኩም እምበር፣ ካልእ ኣይኮነን። ግን መበገሲ ኣንፈት ይህልወኩም ማለት እዩ። እንታይ እንተገበርካ ሓይሽ ኣብ ከምኡ፣ እንታይ እቲ ሕጊ ዝብል ጥራይ እየ ዝብለኩም። ኣብ ነናትኩም ዓዲ ከዓ ናብ ክኢላታት ከዓ ኢንስቲትዩሽን ክነግረኩም እየ። ኣብ ገሊኡ ቪድዮ ብታሕቲ ከማን ገይረዮ ኣለኹ። እዚ Schuldnerberatung ዝበሃል ኣሎ፣ ብነፃ ዘማኽሩ ኣለዉ፣ ብፕራይቨት ገንዘብ ከፊልካ ከዓ ዘማኽሩ ኣለዉ ማለት እዩ። ተስፋ ይገብር እዚ ክሕግዘኩም። ከምኡ ከዓ ኣይትሸገሩ። ገንዘብ መጻኢን ከያዳይን እዩ። ግዜ ሓሰብካዮ ክስታይ ከዓ ክወርደካ ክመጻካ ክእል እዩ። እንታይ ዝበሃል ሽሻይ ክመጻካ ክእል እዩ። ኩሉ ግዜ ከምኡ ክትኣምን ኣለካ። ክትጭነቕ የብልካን። ብሓጺሩ ባዕሉ ከማን ክፍታሕ ይኽእል እዩ። ስለዚ ወይ ምስቲ ግዜ ባዕሉ ባዕሉ ዘይኮነስ ምስቲ ግዜ ማለት እዩ። ኤኒወይ፣ የቐንየለይ። ሰሰናይቱም ነርኩም። ባይ።